ሰላምን ጥዕናን ንዓኹም ይኹን። ኣብ ዝተፈላለየ ኩርናዓት ዓለም ብምዃን ትከታተሉ ዘለኹም ክቡራት ኣሕዋት፣ ከምቲ ልሙድ ንዓኹም ይበቅዕ ዝበልናዮ መደብ ሒዝና መጺና ኣለና። ናብ ምሉእ ትሕዝትኡ የብለኩም። ንዝኽርን ክብርን እቶም ህይወቶም በጅዮም ህይወትና ዘትረፉ ሰማእታት ሓያሎ ዜማ ተቓንዮም፣ ግጥሚ ኣውሎን ማሰን ተደርጊሖም እዮም። ካብቶም ንስለ ስውኣት ዘዜሙ ሓደ ድማ ድምጻዊ ኣኽሊሉ ፎቶ ተፈኖ እዩ። ኣብዚ ስውኣትና ኣልዒልና ኣለና እሞ ሰናይ ምክትታል ይግበረልኩም ንብል። ኣኽሊሉ ፎቶ ተፈኖ ኣብ ሜዳ እንከሎ ሰብኣዊ መዳያት ዝድህስሱ ደርፍታት እዩ ዘዘውትር ነይሩ። ገለ ካብቶም ስውኣት ዝዝክሩ፣ ናፍቖት ዝገልጹ፣ ጽንኩር ኩነታት ዝድህስሱ ደርፍታቱ ኣይረሳዕናዮን 77፣ ዓደይ ናፊቐ ወለላ፣ እቲ ዓቢ መምህረይ፣ ፋኑስ ቡርክሊሎ ዝብሉ ይርከብዎም። ተፈኖ ብዛዕባ እዞም ደርፍታቱ እንታይ ስምዒት ይህቡኻ ተባሂሉ ምስ ተሓተተ፣ ናይ ኩላትና ኤርትራውያን ስምዒት ዝነበረ ይመስለኒ። ናፍቖት ነይሩና። ስድራኻ፣ ኣዕሩኽትኻ፣ መማህርትኻ፣ ኮታ ዝዓበኻሉን ንእስነትካ ዝፈለመሉን ከባቢ ትናፍቕ። ቃልሲ ስለ ዝኾነ ብቐዳምነት ክስራዕ ዝነበሮ ዕላማ ስለ ዝነበረ ደኣ እምበር፣ ናብራ ገድሊ ዝምነዮ ሰብ ክህሉ ኣይክእልን እዩ። ተጋዳላይ እውን ንሞትን መስዋእትን ባዕሉ ኣይኮነን ከይድዎ። ሞትን መስዋእትን እዩ ናብ ተጋዳላይ መጺኡ። ግን ግድነት ምስ ኮነ ንገድሊ ናተይ ኢሉ ሒዝዎ እምበር፣ ከም ሰቡ ዘይናፍቕ፣ ዓዱን ስድርኡን ዘይረኣይዎ ኣይኮነን። ህይወት ሰብ ክሓልፍ ከሎ ዘይሓዝን ኣይኮነን ይብል። እታ ዓደይ ናፊቐ እትብል ደርፉ ግጥማ ምስ እነስተማቕር ድማ፣ ኣንታ ትወፍር በረኻ፣ እስኪ ጠምታ ማዕዲኻ፣ ኣንታ ትወፍር ንባሕሪ፣ ኤርትራ ኢልካ ኣድምጽ ብነድሪ። ተቐበሉኒ ለበዋ፣ ኣይረሳዕኹኽን በልዋ፣ ሓሳባተይ ኮይኑ ኤርትራ፣ ሕልመይ እውን ኮይኑ ኤርትራ፣ ዘይዓንደርክሉ እቲ ምድራ፣ ኣሰኒፍኒ እቲ ፍቕራ፣ ከይመነኽዋ ወጺኤላ። እታ ደርፊ ድማ ንዕኡ ጥራይ ዘይኮነት፣ ንኹሉ ሃገሩ እናፍቀረ ብሰሪ መግዛእቲ ናብ ገድልን ስደትን ዝሰጎመ ዜጋያ ተመልክት። ናይዚ ብሰንኪ መግዛእቲ ናብ ገድሊ ዝወረደን ናብ ዓዲ ጓና ዝተሰደን ስምዒት እዩ ነይሩ ይብል። እቲ ኩነታት ከምኡ ስለ ዝነበረ ክደርፍ ከሎ ናይ ብሓቂ ስምዒቱ ይትንከፍ። ኣብ ግዜ ምርኢት እውን ንሓያሎ ኤርትራውያን ክትትንክፍ ከም ዝረኣያ እዩ ኣኽሊሉ ዘዕልል። ተጋዳላይ ነገር ገድሊ ኮይንዎ ኣየግህዶን ደኣ እምበር እናናፈቐ እዩ ዝስዋእ ነይሩ። ነታ ዘፍቅራን ዘይመነዋን ሃገሩ እናበሃጋ ትንፋሱ ይህባ ነይሩ። ይውስኽ ተፈኖ። እዋን ገድልን ሕጂ ዘለኻዮን ብኸመይ ኢኻ ተተኣሳስሮ? ንነብስኻ ምስ ስዉእ ብኸመይ ተራኽባ? ኢሎም ንተፈኖ ኣብ ዝሓተትሉ፣ ተፈኖ ኸኣ ከምዚ ኢሉ መለሰ፣ እቲ መንፈስ ገድሊ ኣሎ። ምስቲ ናይ ቀደም መጋድልተይ ንፋለጥ ኢና። እቲ ገጽ ድዩ፣ እቲ መንፈስ ድዩ፣ ኩሉ ኣሎ። ምናልባት ኣብ ስስዐ ዝኣተወ፣ ኣብ ሕማም ዝኣተወ ኣይሰኣንን እዩ። ዋላ ኣብ ገድሊ እውን እኮ ኩሉ ንጹህ ነይሩ ማለት ኣይኮነን። ግና እቲ ዝበዝሐ ብጅግንነትን ቆራጽነትን ዝልለ፣ ኣብ ብጾቱ ፍቕርን ሓልዮትን ዘንጸባርቕ፣ ምእንቲ ናጽነት ንኹሉ ነገር ንጎኒ ገዲፉ ዝቃለስ ብምንባሩ ዓብላሊ ኮይኑ ናጽነት ኣምጺኡ። ህይወተይ ምስ ገድልን ስዉእን ዝተኣሳሰረት እያ። ኣብቲ እዋንቲ ውግእ ነይሩ፣ ደም ይፈስስ ነይሩ፣ ኣብ ጸጽባሕ ሰብ ንቐብር ነይርና። ነዚ ከመይ ጌርካ ካብ መንፈስካ ከተውጽኦ እንተትሓስብ፣ እዋን ምስ ህይወትካን እንታይነትካን ዝተኣሳሰረ እዩ። ልባዊ ፍቕርና ኣብኡ እዩ ዘሎ። እቶም ከማና ንመስዋእትን መውጋእትን፣ ጥሜትን ጽምእን፣ ናፍቖትን ባህግን ኣብ ጎንና ዝነበሩ እዮም ተፈልዮሙና። ተወጊእና ዘልዓሉና እኮ እዮም። ቅድሜና ሓሊፎም ዝተሰውኡን ባዕልና ዝቐበርናዮምን እኮ እዮም ስውኣትና። ህይወትና ከመይ ገይሩ ካብዚኣቶም ክፍለ ይኽእል? ንሕና ዕድል ጌርና ብህይወት ኣለና፣ ግን ሓሳብናን ግብርናን ሓደ እዩ ነይሩ። ንድሕሪ ተመሊሰ ክዝክር ከለኹ፣ እቲ ገድሊ ፍቕርን ምትሕልላይን ሎሚ እንተዝኸውን ይብል። ብፍላይ ምስ መጋድልተይ ኮፍ ኢለ ከዕልል ከለኹ ንድሕሪት ይምለስ። ካብዚ ሕጂ ዘለኹዎ ዋላ ይምረር፣ ነቲ ናይ ሽዑ ህይወትን ናብራን እፈትዎን እብህጎን። ዝበለጸ ክፋል ህይወተይ ምስኣቶም ዘሕለፍኩዎ እዩ። ስለዚ ኩሉ ግዜ ምሳይ ኣለዉ፣ ኣነ እውን ምስኣቶም ኣለኹ። ገንዘብ ንሰብ ከጋግዮ ይኽእል እዩ። ሎሚ ንኽትነብር ገንዘብ ከም ዘድልየካ ዘዛርብ ኣይኮነን፣ ግን ሕሉፍ ምዝካር ኣድላዪ እዩ። ልዕሊ ዓቐን ዝኸደ ስስዐ ጽቡቕ ኣይኮነን። እዚ ዘለናዮ ናጽነት ብገንዘብ ኣይኮነን መጺኡ፣ ብደም እምበር። ንፈትዎም መጋድልትና ሂብና ኢና ኣብዚ በጺሕና። ስለዚ ቅድሚ ገንዘብን ንዋይን ንዓኣቶም ክንዝክር ኣለና። ተፈኖ ብዛዕባ እታ ፋኑስ እትብል ደርፊ ኣመልኪቱ እውን ከምዚ ኢሉ እዩ፣ ሎምንዶ ሎምንዶ ፋኑስ ቡርክሊሎ ኣይትምለስንዶ እናበለ። እታ ደርፊ ግጥሚ ብስዉእ ኢሳያስ ጸጋይ ዝተገጥመት ኮይና፣ ዜማ ኸኣ ብፍጹም ወዲ ዛግር እያ። ትሕዝቶኣ ኣብ ሓደ ኩርናዕ ኩነታት ናይ ባጽዕ ዝተኻየደ ውግእ ዝገልጽ እዩ። ኣብኡ ብዙሓት ሰባት እዮም ተሰዊኦምና። ኣብ ገድሊ ሕጂ ክትስሕቕ ጸኒሕኻ ጸኒሕኻ ትስዋእ፣ ክትጫረቕ ጸኒሕኻ ደምካ ትኹዑ። ኣብ ናይ ቋሕሰም ግዜ ህይወት ይቕዘፍ። ነዚ እያ ትገልጽ። ኮይኑ ግን ፋኑስ ንውልቀ ሰብ ዝውክል መጸውዒ ኣይኮነን። ንኹላቶም እቶም ንባዕሎም ነዲዶም ዘብርሁልና ፋኑሳት ዝውክል መጸውዒ እዩ። ኣብ ሜዳ ከለኻ ብዝያዳ እትዝክሮ መስዋእቲ ዘሰነዮ ፍጻሜ ኣበይን መዓስን ነይሩ ኢሎም ምስ ሓተትዎ ኸኣ፣ ተፈኖ፣ መስዋእቲ ኣብ ገድሊ ኣብ ኩሉ ቦታ ከም ዝህሉ ፍሉጥ እዩ። ገሊኡ ግን ምስ ፍሉይነቱ ብዝያዳ ኣብ ኣእምሮኻ ይኣቱ። ወትሩ ዘይርሳዕ ፍጻመ ኣብ 1977 ኣብ ብርጌድ 70 ከለኹ ባጽዕ ኣብ ዘጥቃዕናሉ እዋን እዩ። ዮሃንስ ብርሃነ ዝበሃል ናይ ዩኒቨርሲቲ ተመሃራይን ኣያናን እዩ ነይሩ። ንሱ ከም ወዲ እዩ ዝኣልየኒ ነይሩ። ምኽንያቱ ንእሽተይ ስለ ዝነበርኩ እታ ብረት ትኸብደኒ እያ ነይራ። በዚ ምኽንያት ዕጥቀይ ሓንቲ ቡምባ ዝነበራ ኮለይን ናይ ወዲ ዘካርያስ ዝበሃል ሓኪም ጋንታ ናይ ሕክምና ሳንጣን እዩ ነይሩ። ተሰሪዕና ናብ ፎርቶ እናኣተና ከለና ከይሓሰብናዮ ናይ BM 21 ሚሳይል ቡምባ ኣብ መንጎና ወዲቑ። ናይ ኣጋጣሚ ኮይኑ ብዘይካቲ ዝርብሽ ድምጽን ሃፋን ኣነ ወላ ሓንቲ ኣይኮንኩን። ዮሃንስ ግን ኣብ እግሩ ኣብ ኣርተሪ ሱር ደም ሓደገኛ ማህረምቲ ገጢምዎ። ደሙ ከምዚ ብርቱዕ ማይ ቡምባ ብሓንሳብ ቡፍ እናበለ ፈሲሱ። ምስ ሓኪም ጋንታና ክንሕክሞ ምስ ቀረብና ሓንቲ ቃል ጥራይ ኣድሚጹለይ፣ "እሮማይ" ኢሉኒ። እናረኣናዮ ኣካላቱ እናፋሕሸወ ተሰዊኡ። እሞ ድማ ሓደ ነዲኡ እዩ። እዛ ኣጋጣሚ እዚኣ ወትሩ ኣብ ሓንጎለይ ኣላ። ብፍላይ 20 ሰነ ክኸውን ከሎ ካብ ኣእምሮይ ኣይትወጽእን እያ። እዛ ፍጻመ ምስቲ ኣማውትኡ ኣተኣሳሲረ ዝያዳ ስለ ዝዝክራ እምበር፣ ገድሊ ኩሉ ግዜ መስዋእቲ እዩ። ካልእ ንስውኣትና ዝደረፍካዮ ደርፍታትከ ኣሎ ዶ ኢሎም ምስ ሓተትዎ ኸኣ፣ ኣይረሳዕናዮን እትብል ደርፊ ኣላ፣ ዝኽሪ እያ። ኣይረሳዕናዮን 77 ኢለ ክደርፍ ከለኹ ገለ ነገር እዩ ዝስምዓኒ። ብዛዕባ ኣብ 1977 ኣብ ባጽዕ ዘጋጠመና ሕማቕ ኩነታት እያ ትገልጽ። ኣብ መንጎናን ጸላኢናን ዝነበረ ሓይሊ ሚዛን ይረኣየኒ። ዝለዓለ ኣጽዋርና እቲ ብኣጻብዕ ዝቑጸር ዶሽካ እዩ ነይሩ። ከቢድ ብረትን ታንክታትን ኣይነበረናን። ምስ ገዚፍ ሓይሊ ጸላእን ኣጽዋርን ገጢምና ኢና ዳርጋ ባጽዕ ተቖጻጺርና ዝነበርና። ብኡ መጠን ዝኽፈል መስዋእቲ ዝኾነ ሰብ ክግምቶ ይኽእል እዩ። ኣብ በዓል ሰሊና ኣብ ሰልሚ ጨው ተዋሒጦም ዝተረፉ ብጾተይ ይረኣዩኒ። ሽዑ ተወጊኤ ቀልጢፈ ስለ ዘይወጻኹ ናብ ሰሊና ክኣትዉ ከለዉ ይሪኦም እየ። ክምለሱ ግን ኣይረኣኽዎምን። ኣብ ፈቐድኡ ዝወደቑ ብጾት ክንደይ እሞ ክብሎም። ኣይረሳዕናዮን ኣብ ግንባራት ክደርፍ ከለኹ ልክዕ ከምዚ ኸማይ ብጾቶም ዝገደፉ ምስ ሰምዕዋ ዝነብዑ ብጾት ብዙሓት ነይሮም። ንገዛእ ርእሰይ ንዓኣቶም ክርኢ ይነብዕ ብምባል ከኣ ኣብ ጉዳይ መዓልቲ ሰማእታት ዘለዎ ዝኽርን ታሪኽን ይገልጽ። ዘለኣለማዊ ዝኽሪ ንሰማእታትና፣ ዓወት ንሓፋሽ። ዝኸበርኩም ተኸታተልትና፣ ንሎሚ ዝበልናዮ ትሕዝቶ እዚ ዝሰማዕኩሞ እዩ ነይሩ። በዚ መደብ ዓጊብኩም ክትኮኑ እናተመነና፣ ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንመጸኩም፣ ጸጽቡቑ ንዓኹም ይኹን። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።